እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ኣብ ርሑቕን ቀረባን ኮይንኩም ፈነወ ሬድዮ ስኒት እትከታተሉ ዝኸበርኩም ሰማዕትና ከመይ ትቕንዩ? ንሎሚ ዘዳለናዮም ሰሙናዊ መደባትና ጀሚርና ክሳብ ንውድእ ምሳና ክትጸንሑ ብኽብሪ እናዓደምና፣ ዜና እንሆ። ፈለማ ግን ኣርእስታቱ ከነቐድም። ተቃውሞ ላዕለዎት ሓለፍቲ ሚኒስተራትን ኣዘዝቲ ሰራዊትን ኣንጻር ውልቀ መላኺ ኢሳያስ ይቕጽል። ብምኽንያት በዓለ ኪዳነ ምህረት ኣብ 16 ለካቲት ኣቡነ መንግስተኣብ ተስፋማርያም ሊቀ ጳጳሳት ዘመንበረ ኣስመራ ኣብ ኣስመራ ሓያል መደረ ኣስሚዖም። ቀንዲ ርእስታት ዜና ኢኹም ክትከታተሉ ጸኒሕኩም። ዝርዝራቱ ሒዝና ክሳብ ንምለሰኩም ምሳና ጽንሑ። ተቃውሞ ላዕለዎት ሓለፍቲ ሚኒስተራትን ኣዘዝቲ ሰራዊትን ኣንጻር ውልቀ መላኺ ኢሳያስ ይቕጽል። ውልቀ መላኺ ኢሳያስ ኣፈወርቂ ኣብ ዝሓለፈ ሰሙን ምስጢራዊ ርክብ ምስ ካቢነ ሚኒስተራት ከም ዘካየደ ክፍለጥ ተኻኢሉ ኣሎ። ኣጀንዳ እቲ ርክብ ብዛዕባ እቲ ብምኽንያት ሰላም ኤርትራን ኢትዮጵያን ተባሂሉ ን4 ዓመታት ዝጸንሕ ናይ ልምዓት መደብ ንምእዋጅ ኮይኑ፣ እንተኾነ ብዝበዝሑ ኣባላት እቲ ኮሚተ ተቐባልነት ከም ዘይረኸበን ቁሉዕ ተቃውሞ ከም ዘጋጠሞን ይሕበር ኣሎ። ወይዘሮ ኣስካሉ መንቀርዮስ ዝርከብኦም ተቃውሞኦም ካብ ዘስምዑ ሚኒስተራት፣ ብዛዕባ እቲ መደብ ናብ ህዝቢ ከም ዘይሕብሩን ናይ ዝሓለፉ ዓመታት ናይ ልምዓት ፕሮግራማት ውጽኢት ከም ዘይነበሮምን፣ ህዝብና ኣብዚ እዋን ዝጽበዮ እቲ ንዓመታት ተወንዚፉ ዝጸንሐ ምሕንጻጽ ዶብ መዕለቢ ክግበረሉ ምዃኑ ብምሕባር፣ ዶክተር ኣብይ ከምቲ ቃል ዝኣተዎ ጉዳይ ዶብ ቀዳምነት ሂብካ ክስርሓሉ ከም ዝግባእ ኣስሚሮምሉ። ድሕሪ እቲ ፍሹል ርክብ ካቢነ ሚኒስተራት ውልቀ መላኺ ኢሳያስ ምስ ኣዘዝቲ ሰራዊት ብዛዕባ እቲ መደብ ከም ዝተዘራረበን፣ እንተኾነ ግና ኣዘዝቲ ሰራዊት እውን ብወገኖም ነዚ ዝበሃል ዘሎ መደብ ንሰራዊት ክሕብሩ ከም ዘይክእሉን ከም ዘይሰምዕዎምን ብምግላጽ፣ ትጽቢት ሰራዊት እቲ ዝጣየስ ክጣየስ፣ እቲ ዝቕጽል ድማ ብቑዕ ደሞዝ ተገይሩሉ ክቕጽል ጥራይ ምዃኑን ብምሕባር ዘለዎም ተቃውሞ ኣነጺሮም። በዚ ዝተሰናበደ እቲ ውልቀ መላኺ ንኣዘዝቲ ሰራዊት በብውልቂ ክረኽቦም ይፍትን ከም ዘሎ እቲ ዝረኸብናዮ ሓበሬታ የመልክት። ብምኽንያት በዓለ ኪዳነ ምህረት ኣብ 16 ለካቲት ኣቡነ መንግስተኣብ ተስፋማርያም ሊቀ ጳጳሳት ዘመንበረ ኣስመራ ኣብ ኣስመራ ሓያል መደረ ኣስሚዖም። ድሕሪ እንቋዕ ኣብዚ ኣብጽሓና ብምባል ምሕረት፣ ሰላም፣ ምትእምማን ክህሉ ይግባእ ኢሉ። ብምቕጻል ሓቀኛ ዕርቅን ሰላምን ክህልወና ይግባእ። እዚ ግን ርሒቕና ይርከብ፣ ምኽንያቱ ርድኢትናን ኣተሓሳስባናን ስለ ዘየጸበቕና እዩ ይብሉ። እምበኣር ሓቀኛ ዕርቅን ሰላምን ንኽህልወና መጀመርያ ነቲ ግጉይ ኣተሓሕዛ ከነለልይን ክንውግድን ይግባእ። ንኣብነት ዕርቅን ሰላምን ነባሪ ክኸውን እንተኾይኑ ብታህዋኽ ዝመጽእ ኣይኮነን። ከምኡ እውን ዕርቅን ሰላምን ኣብ ምልኣተ ሓርነት ዘይተመርኮሰ ክኸውን የብሉን። ብሳልሳይ ደረጃ ድማ ብዓቐን ተዓቂኑ ተማእዚኑን ዝመጽእ ኣይኮነን። ሓቀኛ ዕርቅን ሰላምን ከመይ ይመጽእ ንዝብል እዚ መርሓና ባዕሉ ኣብ ቃል እግዚኣብሔር ይብሉ። ንኣብነት መዝሙረ ዳዊት ቁጽሪ 85 ብዛዕባ ምሕረትን ዕርቅን ዝብሎ፣ ምሕረትን ሓቅን ተራኸባ፣ ሓቅን ሰላምን ተሰማምዓ፣ ሓቂ እውን ሰብ ካብ መሬት ክትበቁል እያ፣ ጽድቂ እግዚኣብሔር ድማ ካብ ሰማይ ክትጥምት እያ፣ እግዚኣብሔር ድማ ሰናይ ክህበና እዩ፣ ሃገርና እውን ፍርያት ክትህብ እያ። ሰናይ ዘመን ክብሰር ንሰምዖ፣ ምሕረት ክንረክብ ናይ ብሓቂ ንስሓ የድልየና። ስለዚ ብልቢ እንተዘይተዓሪቕና ሰላም ክርከብ ኣይኮነን። ዕርቅን ሰላምን እንታይ እዩ እንተ ደኣ ኢልና፣ ኣብ ሓቅን ፍትሕን ዝተመርኮሰ ክኸውን ኣለዎ። ኣብ ሓቂ ዝተመርኮሰ ነባሪ ሰላም ዘምጽእ ዕርቂ ማለት፣ ኣብ ንሓድሕድና ዕርቂ ዝተመርኮሰ ፍትሒ ዘይጎሲ፣ ንበዳልን ተበዳልን ዘሳትፍ፣ ንህዝብን ሃገርን ዝጠቅም እግዚኣብሔር ዝተሓወሶ፣ ብፍላይ ድማ ነቶም ኣዝዮም ዝተወጽዑን ዝተገፍዑን ፍሉይ ትኹረት ዝህብ ክኸውን ይግባእ። ንኹሉ ዘየሳትፍ ከፊላዊ ዕርቂ ጎደሎ ጥራይ ዘይኮነ ሓደገኛ እውን እዩ። ግዝያዊ ፍታሕ ጥራይ እዩ ዝኸውን። ኣብ መደምደምታ ስብከቶም ብተወሳኺ ዝበልዎ፣ ኣብዚ ክንርድኦ ዘለና ሓቀኛ ዕርቂ ብድፍኑ ኣብ ጎቦ ዘሎ ንፋስ ዘይወሰዶ ኣብ ሩባ ዘሎ ውሕጅ ይውሰዶ ኢልካ ዝመጽእ ኣይኮነን። ዕርቂ ኣብ ፍትሒ ዝተመርኮሰ ክኸውን ከሎ ጥራይ እዩ ነባሪ ክኸውን ኣለዎ ብዝብል ደምዲሞም። እምበኣርከስ ዝኸበርኩም ሰማዕትና፣ ዜና ኣብዚ ይፍጸም። ምስ ዝተረፉ መደባት ሓድገኩም። ሰላም። ፍሽለት ዑደት ጉጅለ ባህሊ ህግደፍ ናብ ኢትዮጵያ ናይ ምንታይ ምልክት እዩ? እቶም ተጋደልቲ እኳ ይርድኣኩም እዩ። እቶም መንእሰያት ስነ ጥበበኛታት ግን ሞራልኩም ከይትንከፍ ናይ ምድላው ጉድለት ዘስዓቦ ጸገማት እዩ። ቃል የማነ ገብረኣብ ማንኪ ንጉጅለ ኤርትራውያን ስነ ጥበበኛታት ኣብ ኢትዮጵያ ድሕሪ ናይ ዕለት 21 መደብ ኣብ ኣዲስ ኣበባ ምፍሻሉ። ናብ ኣብይ ኣሕመድ መልእኽቲ ከብጽሕ ዝመጸ ልኡኽ ናይ ምጽንናዕ ስራሕ ወኒፍዎ። ዝሓለፈ ሰሙን ዕለት 14 ለካቲት ካብ ስቱድዮ ኤሪ ቲቪ ዝተመሓላለፈ ዜና ከምዚ ይብል ነበረ። ጉጅለ ባህሊ ስብሪትን ካልኦት ስነ ጥበበኛታትን ዝሓቖፈት ጉጅለ ባህሊ ኤርትራ ሰላም ኢትዮጵያን ኤርትራን ንምጽምባል ናብ ኢትዮጵያ ኣምሪሓ። እዛ ገዳይም ስነ ጥበበኛታት ዘለውዋ ልዕሊ 60 ዝኣባላታ ጉጅለ ባህሊ ካብ ዕለት 16 ክሳብ ዕለት 21 ለካቲት ኣብ ኣርባዕተ ዓበይቲ ከተማታት ኢትዮጵያ ባህላዊ ምርኢት ከተቕርብ እያ ይብል ነይሩ። ኣብ ዕለት 24 እምበኣር ከምዚ ዝስዕብ ይንበብ። ብሚኪኤል ተፈሪ እተመርሐት ገዳይም ድምፃውያን ኤርትራውያን በረኸት መንግስተኣብ፣ መሓመድ ሻዕቢ፣ ተኽለ ክፍለማርያም፣ መሓመድ ዑስማን፣ ተስፋይ መሓሪ፣ ኤልሳ ኪዳነ፣ ፋጡማ ኢብራሂም፣ ኢንጂነር ኣስገዶምን ካልኦትን ዝርከብዋ 61 ዝኣባላታ ጉጅለ ባህሊ ህግደፍ ካብ ዕለት 16 ክሳብ 21 ለካቲት ኣብ ኢትዮጵያ ዝገበረቶ ዙረት ዘሕፍር ጽፍዒት ተቐቢላ። እዛ ብዕለት 16 ለካቲት ብኣምባሳደር ስርዓት ምልኪ ኣብ ሕብረት ኣፍሪቃ ተዓጂባ ኣብ መዲና ክልል ኣምሓራ ዝኾነት ከተማ ባህር ዳር ምርኢታ ኣሃዱ ኢላ ዝጀመረት ጉጅለ ኣምሓሩ ብኸምዚ ገሊጾማ። ብትግርኛ ከምዚ እዩ ብሓርፋፍ ዝትርጎም። ናይ ኤርትራ ስነ ጥበበኛታት ኣብ ባህር ዳር ዝገበርዎ ፕሮግራም ካብ ቁጽሪ ተዓዘብቲ ቁጽሪ እቶም ስነ ጥበበኛታት ይበዝሕ ነይሩ። ቀስ ብቐስ እቶም ዝርከቦም ተዓዘብቲ ውጹ እሞ እቲ ኣዳራሽ ጥርሑ ተረፈ። እቲ ድሕሪ ኩሎም ዝተረፈ ዋርድያ ጥራይ ስለ ዝነበረ፣ ንሱ እውን ናብቶም ደረፍቲ ጽግዕ ብምባል፣ "ህንኩም መፍትሕ ምስ ወዳእኩም ዕጸውዎ፣ ዕቁብ ጀሚርና ኣለና" ኢልዎም ናብ ዕቁቡ ከደ ተባሂሉ። ኣብቲ ስዒቡ ዝኸድዎ ከተማታት ከኣ ኣብ ኮፍ መበሊኦም ኮይኖም ርእሶም ጥራይ ዝንቕንቑ ኣይኮነን ትግርኛ፣ ኣምሓርኛ እኳ ብኣስተርጎምቲ ዝርድኡ ውሑዳት ሰበ ስልጣንን ቤተሰቦምን እንተዘይኮይኑ ዝተረፈ ኢትዮጵያዊ መንእሰይ ኣይነበረን። እንታይ ክገብሩ በዓል በረኸት፣ ኣዕዋፍ ክራማት፣ ሓጋይ ይገሻ፣ ተመሊሰን ዶ ርሑቕ ዝኸዳ ዝብል ዜማ ንጥርሑ ኣዳራሽ ደሪፎምሉ ብዘይ ክብሪ ብማንም ኣውቶቡስ ካብ ኣዋሳ ናብ ኣዲስ ኣበባ እንዳጉረምረሙ ተመሊሶም። እቲ ኣዝዩ ዝገርም ከኣ ሚኒስተር ጉዳያት ወጻኢ ኢትዮጵያ ንማንክን ዑስማንን ባምቡላን ክቕበል፣ እቶም ስነ ጥበበኛታት ኢትዮጵያ ከኣ ኣብ ብሄራዊ ቲያትር ኣገዳሲ ልምምድ ግዲ ነይርዎም ኮይኑ፣ ጉጅለ ኤርትራውያን ስነ ጥበበኛታት ዕለት 21 ለካቲት ሰዓት 6 ዝነበረ መደቦም ዝጅምር ሰኣን ቅኑዕ ሓበሬታ ሰዓት 4 ኣቐዲሞም ኣብ ገረውረው ዝብል ኣዳራሽ ተረኺቦም ዒቦኞት ኮይኖም ኣምስዮም ንብለኩም። ዘይሓልፈሎም ስነ ጥበበኛታት እዚ ኩሉ ተጸብዮም ኣብ ከባቢ ልዕሊ 25,000 ተዓዘብቲ ዝሕዝ ኣዳራሽ ካብ 200 ዘይበዝሑ ተዓዘብቲ ጥራይ ስለ ዝመጽዎም፣ ከምታ ዝቐነይዋ ኣብታ ኣደራሽ ዓሸራ ድምጾም ገዲፎም ሓሊፎም። ነዚ መደብ ክከታተሉ ዝፈተኑ ኣባላት ኤምባሲ ኤርትራ ኣብ ጥልያን ብቁጥዐ ካብ ስግር ባሕሪ ቴሌፎን ደዊሎም፣ "ንምንታይ እዚ መደብ ኣቋሪጽኩም ዓድኹም ዘይትምለሱ ብጾት?" ኢሎሞም። ወዮም ገሊኦም ከምቲ ኩልና ንፈልጦ ትማሊ ብዜማታቶም ኣቢሎም ብዙሓት ደቂ ሃገር ናብ ሜዳ ኤርትራ ከሰልፉ ዝገበሩ፣ ኣብ ውግኣት እውን መንእሰያት ተጋደልቲ ብዜማታቶም ተለዓዒሎም ኣብ ክንዲ ከምቲ ዝተዓለምዎ ብድቁሶም ዝትኩሱ ሰው ኢሎም እንዳተኮሱ ቦምባታት ኢድ ሒዞም ናብ ታንክታት እንዳኣተው ክስውኡ ዝገበሩ፣ ሎሚ ኩሉ ተረሲዑ ምሩኻት ውልቀ መላኺ ኮይኖም ምስ ተረፉ፣ መርገም ህዝቢ ኤርትራ ካብ ኣዳራሻት ኢትዮጵያ እዝኖም ኣውዲቖም ከም ዝወፁ ገይርዎም ኣሎ። ማንኪ ኸኣ ተወሳኺ ናይ ምጽንናዕ ስራሕ ረኺቡ። እቲ ቀንዲ ኣብዚ ከነተኩረሉ ዝግብኣና ነገር ግን ስለምንታይ እዩ ህዝቢ ኢትዮጵያ ነዞም ወይጠታት ኮኒንዎም? ተመሳሳሊ ኣብ መጻኢ ኢትዮጵያዊት ጉጅለ ባህሊ ናብ ኤርትራ እንተተጓዒዛ ኸ መልሰ ግብሪ ህዝቢ ኤርትራ እንታይ እዩ ክኸውን ዝብል እዩ። ብወገነይ እቲ ንመጻኢ ዝኽሰት ሓቢርና ንከታተሎ ስለ ዝኸውን ንግዜ ገዲፈ ምኽንያት ህዝቢ ኢትዮጵያ ንምንጻግ እዛ ጎብላሊት ጉጅለ ባህሊ ካብዞም ዝስዕቡ ገሊኦም ወይ እውን ኩሎም ክኾኑ ይኽእሉ እዮም ይብል። ቀዳማይ፣ ሳቦታጅ ህወሓት፣ ከምኡ እንተኾይኑ ግርም ገበሩ። ቁጽሪ 2፣ ቂም ህዝቢ ኢትዮጵያ ኣብ ልዕሊ ገዳይም ድምፃውያን ኤርትራ ብደርፍታቶም ኣለዓዒሎም ሞራል ህዝባዊ ሰራዊት ብምልዓዓል ደቆም ዝቐዘፉ ስለ ዝገበሩ ኣብ እዋን ሰውራ ኤርትራ። ሰለስተ፣ ንዕቀት ህዝቢ ኤርትራ፣ ኤርትራን መሬታን ባሕራን እንበር ህዝባ ኣየድልየናን ዝብል ተረፍ መረፍ ትምክሕቲ። ኣርባዕተ፣ ዘይዕግበት ኣብ መስርሕ ሰላም፣ ምናልባት ኢሳያስ ኤርትራ ካብ ሎሚ መዓልቲ ንድሓር ኤርትራ ኣካል ኢትዮጵያ እያ ኢሉ ኣዋጅ ስለ ዝደንጎዮም። ኣንበብቲ ናይ ባዕልኹም ርእይቶታት ወስኹሉ። ብወገነይ ግን ብድጋሜ ኣብዚ ለንቅነ ጥራይ ምምራቕን ናብ ሲዲ ምቅያርን ብዛዕባ ወደባዊት ከተማ ዓሰብ ምድጋስ፣ መደረ ኣፈ ጉባኤ ፓርላማ ኢትዮጵያ ብዛዕባ ስምምዕ ሰላም፣ ከምኡ እውን ኣብ ጽምብል መበል 44 ዓመት ምምስራት ህዝባዊ ወያነ ሓርነት ትግራይ ዝተራእየ ናይ ትግራዎት ምሕባርን ምትዕራቕን፣ ብፍላይ ከኣ እቶም ውድባዊ መርገጺና ኣብ ልዕሊ ኤርትራ ዘይተጸንዐን ብስምዒት ጥራይ ዝፈጸምናዮ ጌጋ እዩ ነይሩ። ኢትዮጵያ ኣፍ ደገ ባሕሪ ናይ ምውናን ሕጋዊ መሰል ኣለዋ ዝብል ናይ ተልመዴን መጽሓፍ ዝጸሓፉን መዛርብቶምን ትግራዎት ናብ ህወሓት ምጽግዖም ነቲ መርገጺ ህወሓት ኣብ ጉዳይ ኤርትራ ከመይ ይጸልዎ ዕቱብ ኣቓልቦ ዘድልዮ ጉዳይ ምዃኑ ኮይኑ እዩ ዝረኣየኒ። እዚ ምዕባለታት እዚ ኸኣ ነቲ ዘገምታዊ ናይ ኤርትራ ጉዕዞ ናብ ሕቑፊ ኢትዮጵያ ዘራጉድ እምበር ዝጻረፍ ኣይኮነን። እዛ ጽፍዒት ናይዞም ደረፍቲ ኸኣ መልእኽቲ ንህዝቢ ኤርትራ እምበር ንኢሳያስ ኣይመስለንን። እቲ ምንታይሲ ኢትዮጵያውያን ንወዶም ከመይ ተቐቢሎሞ ናይ ትማሊ ዝኽሪ ስለ ዝኾነ። ጸሓፊ ጥዑም እዝጊ ጣዕመ። ኣብ ጎቦ ጽንዓት ተሰቒለ ክዝክር ስድራይ ምስልኹም ግድን ኮይኑ እምበር ፍቕሪ ሃገር መዓስ ሃሲሱ ዝኽርኩም እልእ ከለኹ ንፋስ መርኦ መልእኽቲ ጽንዓት ኣዕቲረ ሕንቕንቕ ትዝታ ተጻዊረ ኣብ ሓዳስ ስድራ ጽሊለ። ዕላማ ሃገር ኣኪቡና እነፍስሰሉ ደምና ብሓደ ቋንቋ እንላዘብ ኣብ ቅድድም ሞት ንርከብ መበቆል ስድራ ንኽትነብራ ዙፋን መንነት ክትዓትራ። በቃ ኣኸለ ዓዲ ሃሎ። ውሕዶ ቆዚማ እታ ኣደ ጅግና፣ ውሕዶ ነቢዑ እታ ኣቦ ጅግና፣ ኮበሮ ሃሪርኪ ግርምቢጥ ኣብ ቀብርና፣ ዓመፅኪ ክንሓቅቕ ቆሪፅና ነቒልና። በቃ ኣኸለ ሓምለ ሓሪሙና እንከሎ ዝሓይኩ ሓኸለ፣ ይኣኽለና ጫንቃ ማይ ዊስኮም ኣብ ብርለ፣ ንገርዮም ዓዲ ሃሎ ይኣክል ከም ተባህለ፣ ጋኒንኪ ክንሓኮ ወይለይ ኣየይ እናበለ። እወ እቲ ሲኦል መንቀርሳ ንህዝቢ፣ ሕጂ ንገርዮ ንቁሎ ቆፎ ንህቢ፣ ሽግርና ክንሓርድ ወሲድና ብእምቢ፣ ፍርዱ ክነሸክሞ መዓቱ ክንድርቢ። በቃ ኣኸለ ኢልና ግዝኣት መሪሩና፣ ጸልማት ተደሪዑ ብርሃን ሓሪሙና፣ ስደት ሃብቲ ኮይኑ ተዓጽዩ ቤትና፣ ብሰንክኻ እዩ በልዮ ዓዲ ሃሎ፣ በልዮ መጻና። በቃ ኣኸለ ይኣክል ሰሃራን ምድረ በዳን፣ ይኣክል ሸብዳዕዳዕ ናይ ስልጣኖም ዕብዳን፣ መሰናኪ ዓደይ ክንከድነኪ ክዳን፣ ቆሪጽና ነቒልና ኩላ ጓላን ወዳን። ንብዓትኪ ሓብሲ ይኣኽለኪ ኣደ፣ ሰጊርክዮ ኢኺ ሽግር ዝረጎደ፣ ዘመንኪ ክቕየር እዩ ናይ ምዕራፍኪ ግደ፣ ኣባይኪ ንባዕ ኣትለዋህ ኣደ። ንገርዮም ዓዲ ሃሎ በቃ በልዮም፣ ድንግርግር ኣይበልኪ ኩሉ ንገርዮም፣ መስታቶም ዕሸላት ዝተጎንኡ ከም መሸላ፣ ናይ ኢዱ ክንኩሕሶ ንህግደፍ ጉሒላ፣ ድቢ ዝብኢ ህበይ ዓዲ ክእለየላ። ንገርዮም ዓዲ ሃሎ፣ ብፍላይ ኣብ ከርስኺ ዘሎ፣ ሽሙ ይትረፈኒ እቲ ሲኦል ይኣኽሎ፣ መዓልቱ ኣኺላ ብዓረር ክቕሎ፣ ዋላ ይተሓባእ ብኣእላፍ ይተሓሎ፣ ንገርዮ ዝሓመመ ከርሲ ኣብ ቤቱ ከም ዘሎ። ንገርዮም ፍትሒ ዘይንታዮም ህዝብና ኣባዮም፣ በቃ በልዮም ስቓይና ከብቅዕ ክወስዱ ስቓዮም፣ ሓዘን ናይ ወለዲ ቆጺሮም ዘይጉዳዮም፣ ክሽሕጥዎ ንህዝቢ ናብ ኣንድነት ምጉያዮም፣ ንገርዮም ኣብቂዑ እዩ ተዓጽዩ ጉዳዮም። በቃ ኣቢኹም ልቦና መሸምዕን ጓውና፣ ሕልምልም ኢልልኩም ባዲሙ ቅርዓትና፣ ቤትና ተዓጽዩ መውጽኢ ከፊትና ሕጓና፣ ህዝብና ተሓይሩ ዓንደርቲ ዓዲ ጓና። ዓዲ ሃሎ ተዛረቢ ንገሪ ቲብኣ ዘሎ፣ መስጥሪ ኣይበልናክን ደርጉሕሉ ቶሎ፣ ሸሓኒ ድስቲ በራድ መቕሎ ፈርኔሎ፣ ደሙ ከም ዝኽዖ ደማትና ክኣኽሎ፣ በቃ በቃ ኣኸለ ዓዲ ሃሎ፣ ንገርዮ ጸቢቕኪ ይኹኖ ይኣኽሎ። ክብርና ክምለስ ሓቢርና ንቃለስ። ዕላማ ሃገር ኣኪቡና እነፍስሰሉ ደምና፣ ብሓደ ቋንቋ እንላዘብ ኣብ ቅድድም ሞት ንርከብ፣ መበቆል ስድራ ንኽትነብራ ዙፋን መንነት ክትዓትራ። ብዘይ ንጹር ዕላማ ቃልስን ኣብ ቃሬዛ ተጼርካ ከበሮን የብቅዕ። ህዝቢ ኤርትራ ሃገራዊ መንነቱን ሰብኣዊ ክብሩን ንምርግጋጽ እዩ ተጋዲሉ። ንሃገራዊ መንነት፣ ሰብኣዊ ክብረትን ቁጠባዊ ዕብየትን ንዝተረፈ ህዝቢ ክብልዮም ብኣሽሓት ዝቑጸሩ ሓርበኛታት ደሞም ኪዖም፣ ኣካሎም ጎዲሎም፣ ክቡር ናይ ህይወት መስዋእቲ ድማ ከፊሎም። ወለዲ ንስለ ሃገራዊ መንነትን ሰብኣዊ ክብረትን ህዝብታት ኤርትራ ስለ ዝኾነ ካብ ዝብልዮም መጉዳእትን መስዋእትን ደቆምን ደቂ ደቆምን ብጸጋ ተቐቢሎሞ። ንስለ ሃገራዊ መንነትን ህዝባዊ ክብረትን እዩ ዝብል ጽኑዕ እምነት ስለ ዘሕደራየን ኤርትራውያን ኣዴታት ገለ ክንዲ ሰብኣይን ሰበይትን ኮይነን ቆልዑ ከዕብያ፣ ገለ ድማ ንሱ እኳ ዘሎ ኣሎ ዶ ተሰዊኡ ከይፈለጥኩ ኣይጠልሞን ኢለን ኣብ ቃለን ጸኒዐን ኪዳነን ሓልየን ሸዊት ዕድሚአን ዘሕረራ። ትማሊ ሃገር ኣብ ትሕቲ ጎበጣ ግዳማዊ ሓይሊ ኣብ ዝነበረትሉ ንሃገራዊ መንነት፣ ነጻነት፣ ህዝባዊ ሓርነት ክበሃል ዝተኸፍለ ኩሉ መዳያዊ መስዋእቲ ናይ ግድን ክኽፈል ዝነበሮ ዋጋ ስለ ዝኾነ ዝሕብን እምበር ዘጣዕስ ኣይኮነን። ሎሚ ሓደ ሰብን ጉጅልኡን ብስም ነጻነትን ሃገርነትን ንዕጽምቲ ሰማእታት ከም ድልዱል መሳልል ተጠቒሞም ኣብ ኮረሻ ስልጣን ምስ ደየቡ ንውልቃዊ ዝንኦምን ረብሕኦምን ክብሉ ብጥልመት ከራኽስዎ እንተፈተኑ እውን እቲ ሕቶ ህዝባዊ፣ እቲ መስዋእቲ ድማ ህዝባዊ ስለ ዝኾነ ከቶም መሊኦም ከዛብዕዎ ብሕቡእ ምስ ሰዓሮም ሓይልታት ተሰማሚዖም ዳግም ሃገር ኣልቦ ክገብርዎን ከህስስዎን ኣይከኣሎምን። ከም ንመስመር ክድዓት ዘሳስዩ ጠላማት መጠን ተቋጻጺሮሞ ብዘለዉ ፖለቲካዊ፣ ቁጠባዊ፣ ጸጥታውን መትንታት ሃገርን ኣትዮም ብዘለዉ ናይ ዕሱብነት ቃል ኪዳን ተጠቒሞም ግዝያዊ ተጽዕኖ ክፈጥሩ ይኽእሉ እዮም። ይኹን እምበር በቲ ኣብ መስመር ሱዳን ሲና ዝለመድዎ መሸጣ ውሽጣዊ ኣካላት ወዲ ሰብ ንህዝብን ሃገርን ከም ጠለ በጊዕ ኣብ ዕዳጋ ኣውሪዶም ክሸጡ 10 ግዜ ይድለይዎ ክዋገይሉ ግን ፍጹም ኣይክእሉን እዮም። ርጉጽ እዩ፣ ንግርህነት ህዝቢ ተበሊጾምሉ እዮም። ቁኑዓት ህዝባውያን ተመሲሎም ናይ ዓፈናን ጨፍጨፋን ጸረ ህዝቢ መሓውሮም ክዝርግሑ ነዊሕ ግዜን መሳለጥያን ረኺቦም እዮም። ንእምነት ብጥልመት፣ ብናይ ከፋፊልካ ግዛእ ድሑርን ኣዕናውን ሜላ ኣብ ኤርትራውያን ሰሪጹ ዝነበረ ሃገራዊ ስምዒትን ህዝባዊ ሓድነትን ብኣሉታ ጸልዮሞ እዮም። ንህዝቢ ብኹናትን ድኽነትን ኣዳኺሞሞ እዮም። ብኹናትን ድኽነትን ዛንዛን ኢሉ ኣብ ኤርትራ ተስፋ ምንባር ምስ ጸልመቶ፣ ቀልቡ ናብ ስደት ክገብርን ክበታተንን ገይሮሞ እዮም። እዚ ንዓታቶም፣ ነቶም ከዳዓትን ድኹዕ ክዳዓትን ዓወት እዩ። ነቶም ብሃገራዊ መንነቶምን መሰሎምን ዘይዋገዩ ዝበዝሑ ህዝብታት ኤርትራ ግን ቁጥዐ ፈጢሩ፣ ወኒ ቃልሲ ዘበራብር፣ ሓድነት ዘትርር፣ ብቃልሲ ዝስገር ግዝያዊ ዕንቅፋት እዩ። ህዝቢ ንክብሪ ውልቀ ሰባት ክብል ስለ ዘይተጋደለ፣ ክቡር መስዋእቱ ስለ ዘይከፈለ፣ ትማሊ ደቀዮም ካብ ዝብል መቋጻጸሪ ብዘይብሉ ግርህነትን እምነትን ኣሕዲሩ እንተተኻሕደ፣ ሎሚ ኣይክደግሞን እዩ። ንዘይምእዘዝዎ፣ ጥቕሙ ንዘየኽብርሉ፣ ንዝንዕቕዎ፣ ብደዉ ናብ ዕዳጋ ኣውሪዶም ንዝዋገዩሉ ዘለዉ ስማዊ ውድብን መንግስትን ዝጻወር ዓቕልን ጉልበትን ክህልዎ ኣይግባእን። ግዜ ፖለቲካዊ ላግጺ፣ ግዜ ግሩህ ምጽማም፣ ሓንሳእን ንሓዋሩን ነበረ ክኸውን ድማ፣ ህዝቢ ንህልውንኡ ክብል ግዜ ከይወሰደ ክሓብር፣ ናብ ሓድሽ ናይ ታሪኽ ምዕራፍ ክሰጋገር ኣለዎ። 27 ዓመታት ከም ህዝቢ ኩሉ መሰላቱ ተነፊጉ፣ ዜጋታት ብዘይ ጭቡጥ ምኽንያት ተዋሪዶም፣ ተኸላቢቶም፣ ተኣሲሮም፣ ተጨውዮም፣ ንብረቶም ተራስዮም፣ ኣብ ዘይፍትሓዊ ኲናት ኣትዮም፣ ብሓዊ ተለብሊቦም፣ ብተመልከተለይ ተረሺኖም፣ ካብ ጎረባብትን ፈተውትን ተነጺሎም፣ ዘይምሱል መሲሎም፣ ብሎሚ ጽባሕ ለውጢ ክመጽእ ተጸብዮም። ካብ ስማዊ መንግስታዊ ጉጅለ ህግደፍ ዝረኸብዎ ግብረ መልሲ ግን ክብረት ዘይኮነስ ሕስረትን ሕሉፍ ንዕቐትን ኮይኑ ይርከብ። እዚ ትሕዝቶ ኣልቦ ባዶ ትዕቢት ክነፍስ ኣለዎ ጥራሕ ዘይኮነ፣ ጠቕሊሉ ክውገድ ኣለዎን ይግባእን። ከምኡ ክኸውን ድማ ብዘይ ንጹር ዕላማ ቃልስን ኣብ ቃሬዛ ጼርካ ከበሮን ሳዕስዒትን ወጊድ ክበሃል ኣለዎ። ሎሚ ግዜ ወርቂ ምዃኑ ብተግባር እነረጋግጸሉ፣ ንሃገር ለኸ ድሕነት ብሓባር ክቃለስ ዝኽእል ግሉጽ ሜላ ፈጢርና፣ ንኹሎም እንተታትን ወስታታትን ኣበርዒና ብዓወት ክንዋጽኣሉ ዘለና ኣዝዩ ተሃዋሲ መድረኽ እዩ። ቅድሚ 1991 ኣብ መሪር ዓውደ ውግኣት ዝተመዝገበ መስተንክራዊ ኤርትራዊ ሓርበኝነትን ቅያን፣ በቲ ኣነ እየ መሪሐዮ፣ ኣነ እየ ሰሪሐዮ ኢሉ ዝጀሃር ውዲታዊ መሪሕነታዊ ጃንዳ፣ ብዝተፈላለዩ ብባዶ ቃላት ዝተወቀቡ መግለጽታት እናወደሰ፣ ብተግባር ብኣንጻሩ እናሰርሐ፣ ነዚ ዲና ደኺምና፣ ነዚ ድዮም ተሰዊኦም፣ ኣሕዋትና ኣሓትና ዝብል ስምዒታት ክፈጥር እዩ። እዚ ታሪኻዊ ቅያና ከይሃስስ፣ ታሪኽ ኣልቦ ከይከውን ክንዕቅቦ፣ ነቲ ታሪኽናን መንነትናን ንምህሳስን ንምድምሳስን ብፍጹም ሃላልነት ዝሰርሕ ዘሎ ሓደ ሰባዊ ስማዊ መንግስታዊ ጉጅለ ብምውጋድ፣ መተካእታ ዘይብሉ መንገዲ ዓወትና ምዃኑ ብንቕሓት ተረዲእና ከነበራብር ኣለና። ሎሚ ተመኩሮ ገድሊ መሰረት ዝገበረ ነናትና ጸግዒ ሒዝና ብድሕረት እንመናጨተሉ ግዜ ኣይኮነን። ሎሚ እቲ ሓደ ሓላፍነት ተሰሚዕዎ ኩሉ ውልቀ ማሕበራዊ ጉዳዩ ወንዚፉ ኣብ ቃልሲ ከርተት ዝብለሉ፣ እቲ ካልእ ከኣ ብማዕዶ ዝወራዘየሉ፣ ኣብ መድረኻት ፓልቶክን ፌስቡክን ዝፍከረሉ ሕሉፍ ሃገራዊ መሲሉ ዝወራዘየሉ ወቕቲ ኣይኮነን። ስለምንታይሲ ሎሚ ዘለናዮ ኩነታት ከም ጥሙር ህዝብን ልኡላዊት ሃገርን ክንቅጽልን ዘይክንቅጽልን ኣብ ከቢድ ፈተና ዝወደቕናሉ ወቕቲ ኢና ንርከብ ዘለና። ስለዚ ኸኣ ብሱላት ይኹኑ ኣይኹኑ፣ መሰረታውያን ይኹን ኣይኹን፣ ናይ ተመኩሮን ኣረኣእያን ፍልልያት ካብኡ ዝዓበየ መድረኻዊ ኣጀንዳ ንሃሉ ዶ ኣይንሃሉ፣ ንቐጽል ዶ ኣይንቐጽል ዝብል ሕቶ ስለ ዝኾነ፣ መልስና ብሓሳብን ብተግባርን ንሃሉባ ክኸውን ኣለዎ። ከም ጥሙር ህዝብን ልኡላዊት ሃገርን ክንህሉ፣ ህልውናና ዓቂብና ኣብ ዓለማዊ መድረኻዊ ዝተበላሸወ ፖለቲካዊ ምስልና ኣሐዲስና ብንጥፈት ክንዋሳእ ድማ ሓበራዊ ዕላማናን መትከልናን ብግቡእ ፈሊጥና ክንብገስ ኣለና። ኣብ ዝሓለፉ 27 ናይ ዓፈናን ጭፍጨፋን ዓመታት ብሰንኪ ዘይንቕሓትና፣ ዘይብቕዓትናን ድሑር ተናጻጊ ባህርያትናን ብዙሓት ናይ ለውጥን ዓወትን ወርቃዊ ዕድላት ኣምኪንና ኢና። ነዚ ብስንፍናና ዝተኸስረ ዕድላት ድሕሪት ተመሊስና ክንፍትሾ፣ ክንሓፍረሉን ክንመሃረሉን ኣለናን ይግብኣን። ባህርን ተግባርን ናይ ሎሚ ስማዊ ጉጅለ ህግደፍ ካብ ድሕሪ ናጽነት ዘይኮነስ ቅድሚኡ እውን ይፍለጥ ነይሩ እዩ። ኣብዚ ውሽጢ ዝሓለፈ 27 ዓመታት ከኣ ንዕቐቱን ፋሽስታዊ በትሩን ኣብ ዝባን ህዝቢ ክዓርፍ ጸኒሑ እዩ። ኣንጻር ምልኪ ንፍትሒ ዝቃለሳ ፖለቲካዊ ውድባት፣ ሰልፍታት፣ በርጌስ ማሕበራት፣ መራኸቢ ብዙሃን እውን ነይረን ኣለዋን። መንእሰያት በስገዳድ ኣብ መሳርዕ ጸረ ህዝቢ ወታደራዊ ትካል ክኣትዉ ተገይሩ። ብባርነት ከገልግሉ ተፈሪዶም። ብሃገር ደረጃ ብወግዒ ዝኾነ ልዕለ ቅርጻውን ትሕተ ቅርጻውን ንጥፈታት ከይካየድ ሃገር ብኹሉ እንትንኣ ክትመውት ተወሲኑን ተተግቢሩን እዩ። ነዚ ብስለምንታይ ክንፍትሾ፣ ክንፈልጦን ብስምዒት ሕነ ምፍዳይ ዘይኮነ ብብስለት ክንግምግሞ፣ ብህዝባዊ ዕላማ ክንሃርሞን ክንልውጦን ኣለና። ኣብዚ ዘለናዮ ኣሰካፊ ውድቀት ክንበጽሕ ዝገበረና ከም ትካል መን እዩ? እንታይ ዓይነት ፖሊስን ስትራተጅን እዩ? ናትና ተራኸ እንታይ ነይሩ? ብኸመይከ ኣብ ዝሓጸረ ግዜን ብውሑድ መስዋእትን ናብ ረብሓና ክንቅይሮ እንኽእል ከይፈለጥና፣ መድረኽ ከፊትና ተረዳዲእና ዘዕውተና ቅኑዕን ፍትሓውን ዕላማን ከይጨበጥና፣ ካብ ዘንጸላልወና ዘሎ ፖለቲካዊ ሓደጋ ብሆይሆይ ብኸበሮን ሳዕስዒትን ክንድሕን ከም ዘይንኽእል ብዝግባእ ክስቆረና ኣለዎ። ክንድሕን ንሕበር ንተኣከብ ዝብል ጻውዒት ክቐርብ እንከሎ፣ ክእከብ ከሰማምዕ ዘለዎ ሓሳብ እምበር ኣካል ከም ዘይኮነ ተረዲእና ክንወፍር ጽቡቕ እዩ። ዝተጠምረ ሓይሊ ሓሳብ እዩ። ነዚ ኣብ ክንዲ ሰላም ኲናት፣ ኣብ ክንዲ ፍትሒ ጭኮና፣ ኣብ ክንዲ ዲሞክራሲ ዓፈና፣ ኣብ ክንዲ ልምዓት ዕንወት፣ ካብ ኩሉ ዝኸበደ ድማ ሃገራዊ ክድዓት ዝኽተሎ ዘሎ ስማዊ ጉጅለ ነበረ ክንገብሮ ክንክእል ኣሎና። ካብ ናቱ ዝተፈለየ ናብ ዓወት ከብጽሓና ዝኽእል ጥሙር ሓይሊ ሓሳብ ከይሓዝናን ብተግባር ድልውነትና ከየረጋገጽናን ከም ኣብ ዝሓለፈ ዓመታት ዝተራእየ ብንግበር ንግበር ብኣካል ተኣኪብካ ዝሰፍሐ ግዜ ንኸበሮን ሳዕስዒትን ሂብካ ብምፍልላይ እንተኾይኑ ግን ገና ንኽብደት ናይቲ ዘንጸላልወና ዘሎ ሓደጋ ከም ዘይተረዳእናዮ እዩ ዘመልክት። ህዝቢ ኤርትራ ክደክም ክመውት ዘለዎ ንመን እዩ? ንመሰሉ ንሃገሩ ዶ ወይስ ንስማዊ ጉጅለ ህግደፍን ውልቀ መላኺ መራሒኡን? ንጹር ኣይኸውንን። ኣብ ኤርትራ ዴሞክራሲ ዘይምህላዉ፣ ኣብ ኤርትራ ህዝባዊ ምርጫ ብዘይምክያድ፣ ኣብ ኤርትራ ተቃወምቲ ፖለቲካዊ ውድባት ዘይምህላው፣ ኣብ ኤርትራ ነጻ መራኸቢ ብዙሃን ዘይምህላው ወዘተ ዝገበረ መን እዩ? ግዳማዊ ሓይሊ ወይስ ዘቤታዊ? ንምርዳእ ጸገም ኣሎ ማለት እዩ። ስለዚ ጭቡጥ ለውጢ ክመጽእ ብዘይ ንጹር ዕላማ ቃልስን ኣብ ቃሬዛ ተጼርካ ከበሮን ሳዕስዒትን የብቅዕ። ክብርና ክምለስ ሓቢርና ንቃለስ። ፍላስፋታት ንደመር። ሓደስቲ ፍላስፋታት ናይ ቀመር ሰሪሕና ኢሎምና ዘመናዊት ኳልኩሌተር ኣብ መመረቕታኣ ኣስሚዖምና ምድማር። ቁጽርታት ሂብና ተሓተትና ውጽኢት ንሓደ መዓልቲ ኢላቶ 48 ሰዓት። ኦሆ፣ ኣይደሓኖምን ፍላስፋታት። ክንምለስ ደኣ ናብቶም ቀዳሞት። እተን 24 ሰዓት ዘንበራና ንዘበናት፣ ሕጂ ንጋገን ብሓደሽቲ ፍላስፋታት። ከም ዘይህይወታዊ ሰብ ክጎድል ክድመር፣ ብተናጸል እኳ ዝግብኦ ምንባር፣ ኣንታ እዚ ወዲ ሰብ እወ፣ ወዲ ሰብ ክቡር። ገኒኖም እኮ ዓገብ ዝብሎም ዝሰኣኑ፣ ቀይዲ በተኽ ዘይብሎም ደያኑ፣ ህዝቢ ተበዲሉ ከም ቆቓሕ ዛግራ እናሃደኑ፣ ንገለ ቀትልዎ፣ ንገለ የማስኑ። ግደፉ፣ ህዝቢ እንተቕሒሩ ከም ቁጥዐ ፈጣሪ እዩ። ከጥፍኦ እዩ ዘርእኹም መዓት ፈንዩ። ክብርና ክምለስ ሓቢርና ንቃለስ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።